كبت لبهالو ማስረጃታት ይወጽለው ማለት እዩ አሌክስ እንታይ ዓይነት ገብረ መልሲ ክህወሎም ሰላም ከመይቀኒኹም አነ ሰላም እግዚአብሔር ይመስገን ሃፍቶም ሱዚኤ ቋዳሓን መጣኹም ሰላም ወሰነን በብዘለኹም ወኮርናዓት ዓለም ክኸውን ተስፋ ይገብር ማለት እዩ ኣብዚ ሕጂ ሰዓት እኳ ተስፋ ይገብር ልበሃሎ ነገር እንዲ ዘይኮነ ብጣዕሚ ኣፈርሒ ተሸሚሙኒ የሰብ ግን እግዚአብሔር አምላክ ቅዱስ ገብርኤል ሰላም ይግበረልና በብየ እምነትና በብየ ጸሎትና እግዚአብሔር አምላክ ሰሚዑ ሰላሙ ምሕረቱ የውርደልና ክብል ይደሊ ማለት እዩ ክንድና ካብ ናይ ሰብ ሓይሊ ጉልበት እዚ ናይ እግዚአብሔር ሓይልን ጉልበትን ይዓቢ ይገዝፍ ይሰፍሕና እግዚአብሔር አምላክ ድማ ዝሓውዚ ወራ ሓውዚ ኩናት እዚ ወራ ኩናት እዚ አጥፊኡ ሰላም ስኒት ገይሩ ሰብ በብ ዘለዎ ከባቢኡ በብ ዘለዎ ሃገሩ ሰላም ኮይኑ ንዓደይ ናብ ስድራይ ናብ ወለደይ ድብለሉ ግዜን ዘመንን የምፀልና እግዚአብሔር አምላክ ሰላምና ዓድና ሰላም ይግበረልና ስድራና ንሪኸወሉ ንሪኤሉ ምስ መሓዙትና ምስ ደቂ ዓድና ምስ ቤተሰብና ምስ ደቂ መንደርና ንራኸወሉ ግዜ ከምዚ ነይሩስ ከምዚ ሓሊፉ ከምዚ ፍርሓት ተሸሚመ ነይረስ እግዚአብሔር አምላክ ካብዚ ፍርሓት እዚ ኣብፂኒ ኢልና ንእግዚአብሔርና ነመስግነሉ ሓጎስን ደስታን ድማ ሃስቴት ልመልአሉ ነብስና እግዚአብሔር አምላክ ይግበረልና ክብለኩም ይደሊ ማለት እዩ ካብኡ ድማ ለማዓንቲ ብሓዳሽ ቪድዮ ተራኺብና እኒአና ናይ አሌክስ ጉዳይ ቀጻሊ እዩ እኒኦ ስለምንታይ ከምኡ ኮይኑ እንታይ ከምኡ ኮይኑ ልብል ድማ ሙሉእ ቪድዮ ሒዘንኩም መፅአ እኒአኹ ክስካብ ሕጂ ማሓዛ ቤቲ ኣይመፀቲ ነይራ ኣብ ዝሓለፈ ብዙሕ ነገራት ተናጊራ ነይራ ማለት እዩ ብዙሕ ሓቅታት ከም ዘለዎ ምስኣ ቤቲ ኩሉ ነገር ማሓዛ ከም ተዕልላ እታ ማሓዛ ድማ ብዙሕ ማስረጃታት ሒዛትሉ ከም ዘለና አሌክስ እቲ ጉዳይ ኣገዳሲ እንድሕር ኮይኑ ድማ ክትነግር ምዃና ተናጊራቶ ነይራና አሌክስ ማለት እዩ ሕጂ ድማ ኩሉ ነገር ማስረጃ ጌራ ንሌሊ ተረዳኣላ ማለት እዩ ግን ኣገዳሲ ድዩ ኣይኮነን ልብል ግን ናተይ ሕቶ ጥያቄ እኒአኒ ካብኡ አሌክስ ልበሎቶ ቤትም እስካብ መጨረሻ ቪድዮ ምሳየ ንሕዳ ፀኒሖም ኩሉ ነገር ክነግረልኩም እየ ካብኡ ድማ ሓደ ነገራት ድማ ክትመሃሩ ትኾኑ ኢለ ተስፋ ይገብር ማለት እዩ ሓደ ሊሊ ማኖ ቤት ትኾን ማሓዛኣ ትኾን ኣብ ጉዳይ ናታቶም ከኣቱ የብሎምን ኢለ ኣምን ማለት እዩ ኣብ መንጎ ሰብ ሓዳር ዝኾነ ይኹን ኣካል ጓና እዩ ዝኾነ ይኹን ኣካል ኢድ ከእቱ ኣይብሉይ ማለት እዩ ይኹን ዳ እምበር እዚ ጉዳይ እዚ ክፍቲ ንክኸውን ብዙሕ ሚስጥራት ኣነውኑ ዘሎ ነገራት ንክዝርጋሕ ድማኒ በር ዝኸፈተ አሌክስ እዩ ማለት እዩ ኣብ ዝሓለፈ ቪድዮ እንታይ ርኢ ነይሩ መሲልኩም ዝኾነ ይኹን ሰብ ብወዲ ልቢ እንዳ ሰብኣይ ዓዲ ወይ ድማ ብናይ በዓል ገዛይ ቤተሰብ ይኹን ኣዝማድ መሓዙት ዝኾነ ይኹን ዝመፅእ ናይ ሰብኣይ ነገር ተርእዩ ወይ ድማ እሳቶም ክሰግርዎ ዝኽእሉን ዘይኽእሉን ነገራት ሰብኣይ ክፈቅድን ደረት ክገብርን ከሎ ጥራሕ እዩ ስለዚ ምስ ናይ ዓዲ ሕማይ ቤተሰብ ናይ ስድራይ ቤተሰብ ዝኾነ ይኹን ዘነኻኽእ ነገር እንድሕር ሃሊኒ በቲ ሰብኣየይ ዝኸፈቶ በሪ ጥራሕ እዩ ክነኻኽእ ዝኽእል ካብኡ ሓሊፉ ግን ምስ ቤተሰቡ ሰላም ናይ ምዃን ተኽእሎ ብጣዕሚ ዝለዓለ እዩ ፍቕሪ ናይ ምዃን ተኽእሎ ብጣዕሚ ዝለዓለ እዩ ሰላም በቃ ኩሉ ነገር እቲ ዘድሊ ነገር ክኾን ዝኽእል ሲ ካብኡ ዝምንጩ ነገር እዩ ኢላ ነይራና ኣነ ትኽክል ኢለ እየ ዝኣምን ማለት እዩ ምክንያቱ እቲ ሰብኣይ ነዲኡ ዘለዎ ነገራት እሳም ፈሊጣ ክኣቱ ከላ ኣዲኡ ሰወይቱ ዘለዋ ባህርያት ክኾን ዘለዋ ስራሕቲ ክኾን ፈሊጣ ክትኣቱ ከላ ድሓር ቀዳማይ ነገር ዝሕድሽ ነገር የለን ምንም ሓድሽ ነገር ኮይኑ እዚኣ ዳ ከምዚ እንድያ እንታይ ዳ ከምዚ ባህራ ምናምን ኢላ ቁኝ ተውፅላ ነገር የላን ሰበይት ወድም ከምኡ እንታይ ዳይን ኣዲኻ ከምዚ ዝኣመሰሉ ልብሉ ነገራት ኣይመፅን እዩ ስለዚ ተፈላለጠን እየን ዝኣተወለዎ ሓደ ከላይ እሱ ኣብ ሰበይቱ ዘለዎ ፍቕሪ ኣብ ሰበይቱ ዘለዎ ክብሪ ኣብ ሰበይቱ ዘለዎ ሓልየት ዝኾነ ይኹን ዋላ ዝምብሲ እሽ ክብላ ከምዘይብሉ ለር እንድሕርዳ ኮይኑ ማንም ሰብ መፅኡ ክደፍራ ይኽእል እዩ ምክንያቱ ንዓኣ ተደፊሩ ምስ ምባኣስ ኢሉ ስለዝሓስብ ምስ ምፅላ ኢሉ ስለዝሓስብ ሰብኣያ ክዕዘበና ኢሉ ስለዝሓስብ ግርማ መጎስ ስለለዎ ንሱ እሳ ስለትኽበር እሳ ፅቡቅ ፅላል ስለትረክብ ዝኾነ ይኹን ሰብ ኣይደፍራን እዩ ብኡ ልክዕ ከዓ ነገርታ ዘይመፁ ናይ ምክብባር ባህሪ የርእየካ እዩ ማለት እዩ ስለዚ ሰላም ኮንካ ንክትቅፅል ዓብይ ተኽእሎ ኣለዎ ማለት እዩ ብኡ ግምጣል ድማኒ ነዲኡ ከመይ ዓይነት ፍትወት ከም ዘለዋ ኣዲኡ ከመይ ጌራ ከም ዘዕበየቶ ናይ ኣዲኡ መስዋእቲ ናይ ኣዲኡ ፍቕሪ ናይ ኣዲኡ ክብሪ ናይ ኣዲኡ ሓልየት ኣዲኡ ኣብ ሰባት ዘለዋ ጠማምታ ኣዲኡ ከመይ ዓይነት ከም ዝኾነት
እንድሕር ዝነግራ ኮይኑ እሱ ምንጋር ብቻ ላይ ኮነ ምባል ብቻ ላይ ኮነ ምዝራብ ጥራሕ ዘይኮነ ምልፍላፍ ብቻ ላይ ኮነ ኣብ ድዩ ዘለዎ ነገራት ብግብሪ እንድሕር ዝሰርሕ ኮይኑ ወይ ምናልባት ሓዳር ዘይደለቶ ክትከይ እንድሕር ነገር ክትፈጥር እምበር ምንም ይኹን ምንም ሰጊራ ናብ ድዩ ኢዳ ትስንዝረሉ ናብ ሓፍቱ ኢዳ ትስንዝረሉ ናፍቲ ቤተሰብ ዓይና ኣፍጢጣ ተጥምተሉ ዋላ ሓንቲ ምኽንያት ይብላይ ማለት እዩ ምናልባት እቲ ሓዳር ዘይትደልዮ ወይ ድማ ንዕኡ ዝኾነ ይኹን ነገር ክትፍጽም ደስ ዝብላ ወይ ድማ ባህታ ዝፈጥረላ እንድሕር ኮይኑ እዚ ጉዳይ እዚ ክትረብጦ ትኽእል ማለት እዩ ስለዚ እሳለ ብሉክዕ ምስ ስድራ ዘለዋ ነገራት እሳ ብዝገበረቶ ነገራት ስለዝኾነ ማለት እዩ ስለዚ እዝታት ነገራት እንድሕር ዳ ፈሪጥና ኮይና ኣሌክስ እዝታት ነገራት ናብ ገዝኡ ናብ ቤቱ ንኸኣቱ ድማ ዓብዪ እጃም ዘለዎ ሰብ እዩ ማለት እዩ ሕጂ ሊሊ لخون يخون نجار تناجر حقا يلبل أنا مالتي وحقا تخكل لا لكعية منهم يكون منهم جيجاي بالله يلي الأمن مالتي مهنياتو ولا أي طرفة ولا أي وقعة جن الجزء أنا خد فرق المخنيات كوين وأي عليك مالتيو أو جزء متين بالله نخلنا جرا فتوتو نخجل قالوا حقوق فني نخولا سلام بلن نخولا بتريس كلا مالتيو استعد نجارات عليك سيفو أدلن زره الرها يكون زي يوهنتي يكون زي جلنتي مالتيو ስለዚህ ብስተኻለና ደቂ ተባዕትዮ ይሕዋተይ ነተን ደቂ ኣንስትዮ ስምዒት ክንርድእ ኣለኒ ንሓስብ ከምዚ ተገይረስቲ ዓይነት ስምዒት ሓስባ ወይ ድማ ኣነ ኣቦታ ኮይነ ከምዚ እንድሕር ገይራ ኮይና ምስ ሓደ ወዲ እንታይ ዓይነት ስምዒት ይስምዐኒ ኢልና እንድሕር ሓሲብና መልሱ ድማ ብጣዕሚ እቲ ዝቐለለ እዩ ማለት እዩ ስለዚ ከምዚ ስለዝኾነ ኩላና ብስተኻለና መጠን ይህን ተባሂልና ሂወት ተድሕና حدار تجبرنا طبق ماشي يسمعني مالتي بفلا يا حد ساعات ندل فتحي لوزو حلو تفاتيح حبب بين خامهان لوزو حلو بين خاخن كان تشنقات هوكات ገንዘብካ ዋጋ ሓንቲ ፍሬ ይውልን ውሻ ያለው ገዛኻ በረከት ይውልን ማንም ሰብ ዝንጥለካ ክብሪ የለን ማዕረግ የለን ሰላም የለን ስለዚህ በይንኻ ኮይንካ ሰብ ኣይጣዕሞን ሓዳር ገይሩ ሰብም ኣይጣዕሞንና ብዝተኻለና መጠን ግን እቲ ሓዳር ይሕሽ ባህሊቲ ኣነ ማለት እዩ እቲ ሓዳር ብዝኾነ ይኹን ነገር ኣወዳዲርና ነቲ ወዲ ይኹን ነቲ ጓል እቲ ሓዳር ይሕሽ ዝብል ድምዳሜ ይልልና ኣነ ማለት እዩ ንዕኡ ግን كلتها قلت النت كلنيو مستر النت لبها النجار كسرح يقول نخالي يسوون مستر كله كان يو سو أيكا ناي سو أيكا جمنا ناي سو أيكا حما أنا جرات ناي سو أيكا حما أسرح تتات ناي سو أيكا حما أنا جرات زي من النجار زي من الزراب زي من كلا ناي سو يتخالب بقولك كع استخال إن متن إهين مهين ناي مبال ناي مسمع تقوله كله نانيو ناي من النجار بتشارك كونه ناي مسمع ناي مدمات እንታይ ክብል ደልዩ ስለምንታይ ከምዚ ኢሉ ኢልና ሓሲብና ኣሰላሲልና ቁም ነገር ዘለዎ ቃልና የምንጋር ተኸውሎ ንሕዳ ሃሊና ኮይኑ ብስተኻለና መጠን ህይወትና ሓዳርና ንሮና ደቅና ንኽነስተኻኸል ንኽነቕንዕ ፅቡቅ ዝኾነ ህይወት ንኽህልወና ዓብዪ ዝኾነ ተኽእሎ እዩ ዘለዎና ሓዳር ለሚ ብቐሊሉ ይፈርስ እዩ ዘሎ ይባላሽ እዩ ዘሎ ብስተኻለና መጠን ናይ ሕጂ ጀነሬሽን ሓዳር ይኾኒ ሓዳር ይጉብሪ أو حدا تقولي يقول لهم يزولوا نجارات نخيم موتنا بستخدمنا متن حدرنا كندقف كنحجز كنحلو قال لنا إلى الحسن مالتي أو كنت أنا خفال بخلي فيديو متأكم يسستنين عفوا